سلام كبراتنا حبشة شو تقاتلتي لومون كابتلمون بحدش مدلاوات متينا لنا أو نايلو معنا مدلاونا قداي تشايناويان زملكتيو استفعلوا حبشة دك أنستيو تماريعهم عدهم دوستون حبشة تشايناويان يعكتوهم كم زلوا كم دما عندو نتجارو زحلفهم ملختلو كالو إذا كستا أو استفعلوا سرحة تاتا بزحت نقفا كاب حد إيرتراويان أحواتنا يبصحلو نسون كريوينا كسب مودات از بروجرام حبركم نتصنحوا ناتلابوه إذا مدلون تتموتشيكم لايك نا سبسكرايب نا غوركم أبراتاتوعني حزين ناوناي مجمرة بروجرامي كوستكم ودا تشايناويان اسكي نجمر نرى ሰላም ጤና ይስጥልኝ ሁላችሁም እንደምታውቁት ቻይና ውስጥ ሴት የጠፋ ይመስል ጠቅላላ የቻይና ወንዶች የኢትዮጵያን ሴቶች በማይገባ ሁኔታ ፕሮሞት በማድረግ እዛ ላሉ ቻይናዎች የኢትዮጵያ ሴቶች በጣም ርካሽ መሆናቸውና በገንዘብ ሊገዙ የሚችሉ መሆኑን ራሳቸው ሶሻል ሚዲያ ፕሮሞት ያደርጉ እንደነበረ ለኛ ለኢትዮጵያን ተመልካቾች ደግሞ ድል ያለ ድግስ ያለበት ቪዲዮ እየቀረጹ ይለቁ እንደነበረ ባለፈው ሰሞን ያየነው ጉዳይ ነው። ይህንን መነሻ በማድረግ እንግዲህ እኛ የተሰማንን ጉዳይ በተቃውሞ መልክ ቪዲዮ ሰርተን ለቀን ነበር። ይሁን እንጂ የእነሱ ቅጥረኞች በተለያየ መንገድ ቻሌንጅ እያደረጉ አካውንታችንን ሪፖርት ያደርጉ ስለነበረ ጉዳያችንን ለሚመለከተው መንግስታዊ አካል እንዲያውቅ የማድረግ ስራ ውስጥ ነበር የቆየ ነው። ይህ በእንዲህ እንዳለ እንግዲህ ሰዎቹ የኛም ሰዎች ያለውን ሁኔታ ይነግሯቸው ስለነበረ በአሁኑ ሰዓት ጠቅላላ ከሀገር የወጡበት ሁኔታ ነው ያለው። እንግዲህ እዛ ከደረሱ በኋላ እዛ ደግሞ ያገኘነው አንድ መረጃ ያ መረጃ የሚያመለክተው ምንድነው? በዚህ አይነት ሁኔታ ቻይና የገቡ እህቶቻችን በአስቸጋሪ ሁኔታ ውስጥ ከመሆናቸው የተነሳ ጉዳዩን ለኢትዮጵያ ኤምባሲ እንዳመለከቱ ነግረውናል። ልቀቁን፣ ወደ ሀገራችን እንመለስ ሲሉም ያወጣንባችሁ ገንዘብ ከፍተኛ ስለሆነ ያን ገንዘብ የማታመጡ ከሆነ አልለቃችሁም የሚል ምላሽ እንደተሰጣቸውና በዚህ ጉዳይ ከኤምባሲ ጋር እየተነጋገሩ እንደሆነ ሰምተናል። ይህ በእንዲህ እንዳለ እንግዲህ በእኛ በኩል ደግሞ ይህ ድርጊት ሲፈጸምበት የነበረውን ቦታ ባለፈው በቪዲዮ የተመለከታችሁትን ይህንን አካባቢ መነሻ በማድረግ ባደረግነው ክትትል ወደ መገናኛ ከ22 ወደ መገናኛ ስትሄዱ ከለም ሆቴል ሻገር ብላችሁ በቀኝ በኩል ያለው ይህ ህንፃ ነውና መኪናም አለ። እንደዚሁም ደግሞ እዛ አካባቢ ያለው ይሄ 15 ዓመት ኢትዮጵያ ውስጥ ኖር የሚባለው ሰው ስልክ ቁጥር አለን። እንግዲህ ጉዳዩ የጸጥታ ኃይሎች ይህንን መረጃ መነሻ በማድረግ ብትከታተሉትና ፍትህ እህቶቻችን የሚያገኙበትን ሁኔታ ብታመቻቹ በዚህ አጋጣሚ ጥሪያችንን እናስተላልፋለን። كم سمعهم ويخورات تلتي ቻይናውያን ኣሕዋትና እናተመርዑ ናብ ዓዶም ይወስድዎን ኣለዉ። ካብኡ ግን ኣብ ዓዶም ምስ ወሰዱ ኣይሰድዎንን ኣይለቅዎንን ንዝተፈላለዩ ሆስቴጅ ማለት በቃ ትሕጃ እዮም ዝገብርዎን ዘለዉ። ኣብኡ እናወሰዱ ንዝተፈላለዩ በቃ ናብ ጉልበት ብዝበዛ ስራሕትታት ካልእ ዓይነት በቃ ካብኡ እውን ክንምለስ ኢና ዓድና ምለሱና እንተበላ እውን ዝሰምዐን የለን። ብዙሕ ነገር ስለ ዘውፀናልክን ኣኽሲርክናና ኢኽን እቲ ገንዘብ ንሱ መልሶ እሞ ካብኡ ክንምልሰክን እዚ ዓይነቱ ነገር እዩ እኒኦ። ብጣዕሚ መደንገፂ እዩ ከዓ ሰብ ሓደ ሰብ ኣሚንካ ፈቲካ ምሳኻ ስለ ዝኸደሲ ከመይ ጌርካ ኢኻ ክንድዙ ዝኣክል በደል ክተብፅሐሉ ትኽእል ተመሊስካ እሞ ክንዲ ዝኣመነካ ክንዲ ዘፍቀረካ ማለት እዩ። ብቻ ቻይናውያን ደቂ ኣንስትዮ ዝሰኣኑ ክሳብ ዝመስል ብጣዕሚ ዝተጋነነ ዝበሃል ዳርጋ ካብ ሓበሻ ደቂ ኣንስትዮ ኣብ ሰዓት እዚ እናተመርዑ ዝርከቡና ብጣዕሚ ኣብ ሓደጋ እየን ዘለዋ ደቂ ኣንስትዮ ኣሕዋትና። እስኪ ንዓኣተን ድምፂ ንኹነን ይብሉ ኣለዉ። ሕዚ እውን ድምፂ ምዃን ኣፅል እሺ ቀፃሊ ቪድዮና እንታይ ይመስል ንርአዩ እስኪ ከሰተ ዝኣመሰሉ ኣርቲስት ብጣዕሚ ክንጥቅዐሎም ኣለና። ጁን ሆነ ኣብ ናሆም ሬከርድስ ካልእ ሙዚቃ ውፅኣላ ጆጃጀና ኣይኮነን ካብ ሰብ ከይሄደን ድላይ ክትገብር መሰል ኣለዋ። ግን እንታይ እዩ ዘለናዮ ግዜ ሴንሲቲቭ ዝረቀቀ ግዜ እንታይ ትገብር እንታይ ትዛረብ ሴንሲቲቭ ሳዕበይ ወይ ኢምፕሊኬሽን ኣለዎ። ሳብ ከዓኒ ኣብ ናይ ተጋሩ ዩቱብ ፔጅ ቀፃሊ ስራሕ ትሰርሕ ከላ ሓደ ነገር እዩ ዝነግረካ ምስ በዓል ህድሞና ምስ በዓል ካልኦት ናይ ኤርትራውያን ዩቱብ ፔጅ ዳደ ይሰርሕ ዝነግረካ ግን ዝኾነ ትሰዶ ዘላ መልእኽቲ ኣሎ ማለት እዩ። ኣይፈለጥት ክንብል ኣይክእልን እናቆልዓ ኣይኮነትን እዚ ክሳብ ንሕና ናታ ሙዚቃ ክንሰምዖ ይብልናን
زي ኤርትራዊ ሓውና እንታይ እዩ ዝኾነ ኣሎ ኣይፈልጥን መን ድኾን ከራ እዮም ዝብልዎ ንኤደን ከሰተ ምስ ተጋሩ ስለ ዝሰርሐት ኣብ ናይ ተጋሩ ዩቱብ ቻናል ስለ ዝለቐቐት ስራሕታታ ብምሉእ ምስ ተጋሩ ርክብ ስለ ዘለዎ ኣይንርአየላ ረረ ግደፉ ንለብምና ልበምና ንኽድ እንታይ ክገብረልና እዩ እዚ ፅልእ ምስባኽ ረ ንፈቕደ ምስባኽ ኩላትና እንታይ እዩ ክግንዝ ሰብ ዝሕዝስ እንታይ እዩ ክረክብ ካብዚ ስከዚ ካብዚ ሕማቕ ንግግር ዘይሲ እንታይ እዩ ዝጥቀም ምንም ኣይጥቀም ንሕና ኤርትራውያን እናተጋሩ ሓደ ኢና ናይ ግዜ ጉዳይ ተዘይኮይኑ በስተቀር ማለት እዩ እና ያው ተጋሩን ኤርትራውያንን ተቀራሪቦም ኢልካ እንድሕር ክንዙ ዝኣክል ፅሊት ዝፍጠር ዝስባኽ እንድሕር ኮይኑ ፅቡቅ ኣይኮነ ንሓዋርኡ ናይ ፅልእ መንፈስ ኢና ንሰብኽ ዘለና እምበር ናይ ፍቕሪ መንፈስ ክህልወና ይኽእልን በዚ ክካየድ እዚ ማለት እዩ እና ተጋሩን ኤርትራውያንን ኣሕዋቲ ፕሊዝ ፍቕሪ ልዕሊ ኩሉ እዩ ተቀራሪብካ ምዝርራብ ምስራሕ ወዮ ይኩና ግዜ ጉዳይ ኮይኑ እምበር ኣሕዋት እኮ نرى بليز نرى كلكم زدلي نا حزين زحونا ون لبونا هابو ولا زدلي او قصال فيديو ناخذ ولا نيرترا كاتا دو كتاتو ولا كما هوتي كتاتوي كاتا دو سي نيرترا داتوي كما هوتي كتاتوي كترسيا نكتا كاتري هو تحنا بسو تاتو لك كما هوتي غزي داتا ايرترا لو تاتوي كما هوتي كتاتوي نكري ايرترا محمد زيغي يلا تنوني رجعان زغم يلن حكايو اجي نفتح مجمرا نفتح ايرترا تبال عدي تزبصح ጫማይ ዲ ኸውጽ ክዳኔ ዲ ኸውጽ ጸገም ግን ናው ሳይአትን ይዝብለካ ዘልኩ ናው ስብ መኻድ ሳይአትን ንመንተል ተይፋን አብያርታው ክዳን ከተውጣት ሓድራለሁ እንኳን ወድሬ ክዳን ነበር አዚ ሸሸን ነው ተቀርቡ ሙለን ብዛዕባ ኤርትራው ምሳቤት አተሲ ኤርትራዊ ለምኳን ክዳን ነውጣ ክዳን ጥራሕ ነሰን ከዳት ሓድራ እንኳን ተቀር ምር ኤርትራው አንደ ማዕተሎ አኺ ከዲራየ ዋ حيوات كده معدن حيوات كده ነገር ካሲ እቶም ጥርሖም ዝወጽ ኸን በዓል መን እዮም ኦኬ ተንዝወ ጻተበር እንትኮይኖም ዝተም ዝወጽ ኸመን እዮም كل حاجه نربح حلمه نجرنا منا ترى ليكي ما ዕድድን ተጋሩን ኣብ ኤርትራ ክትኣትዉ ተኮይንኩም ሲ ጫማኹም ኣውፂኦም ይኹን ክትኣትዉ ይብል ኣሎ ብምንታይ ምክንያት እዩ ኣይፈልጥን ግን ናይ ዕንዱ ናይ ላይቭ ንግግር ኩሉ ግዜ በቃ ከምዚ ዓይነት ወዲ ከምዚ ዓይነት ያው የስሓቐካ እውን የሕዝነካ እውን ሓደ ገፅ ኣነ ግን ኣብ ሰዓት እዚ ክስሓቐሉ ብቻ እየ ዝደሊ ንስኹም እውን ትስሓቐሉ ግን ያው ትዘመሓላልፉ መልእኽቲ ግን ሕዚ እውን ፅቡቕ ኣይኮነን በቃ ናይ ፅሊት መንፈሱ ኣብ ርእሱ በቃ ዝኾነ ተቐሪፁሉ እዩ ዘሎ ነቲ ነማሓይሾ እየ ዝብል እስኪ ንቐፅል ሕዚ ክታይ ክኸውን mombali nanga kasongo mbona wewe songa libala oh yeah songo mbona wewe mombali nanga hatari ya mama yake kama naye kuna wamanja kuna wachi akaumbike God have እትብርጉስ ዘ ኪንግ ለኣከ ትሪእዎም ኣለኹም ኣብ ሽንቲ ካብ ሽቓቕ ናውፅኦ ኣለዉ ንኽትዛረቡ ንባዕሉ መሕፈሪ ኣንስ ዝኾነ በቃ ኣሕፊርና ኣምዚ ይገብረለ ኢለ ከዛረብስ ኣሕፊርኒ ካብቲ ቪድዮም ዝረኣኽሞ ይተመልከተይ ያው የስሐቅ ዶ ይሕዝን ዶ ኣይፈልጥን በርግፅ ያው እስኪ ባዕልኹም ሪኢኹም ፍረድዎ نقص الحزن نقص الفيديو مع الفقرة تبعي الدم تمشي كلها واين قيح كدان قيح ازمال تقيح قبيع قيح ماتي تقيح غبر مو ترشا مثل زلقا شرناعن غالان يمسل كلهم تايب داري ما ترشا تحانت تمس واين كتسترليا صفرا خيبالا شو خمس جرات بزنت واين مالي God have mercy upon us صفرك يبلا شاف فيلم ورسك سمعوا حدا قالات توقع انا بتاع مزناقع انترتين تقبر قالات يزوصنا نسمع يسكي ها كيف كتب لي خلنا ما نتقرا خمس جرات بزنت
أما ترى هم تبغى أكلس لاسي زونه تولد يوم في المنفذ وهم حد من الزرارة وتزغنوا قالاتو يزرب يا ولابي تخرستان ممهريو قل بقى قالاتو حد غزي بقى يساوخا يزناقعوخا يوم يمهروخا يوم حد ነገራችሁ እስኪ ራእዩ በቃ እነዚህ ዝመስል ቪዲዮታት ብሊ ሰርሕ ይስሐቀካ እዩ ምህረካ እዩ ብቻ ትዝርአኹም ወይ ምስሊ ራሕ ዝና ቀጻሊ ቪዲዮና ነርከብ ሕዝውን ዕልዱ ምስ ሸላንዮ ካልኡ እውን ዳዊት ሃይልና ዓወት ካራ ዝበሃል ነው ኣብ ላይቭ ከመይ ኣገይሩ ንዓወት ካራ ከመይ ገይሩ ከም ዝፀርፎ እስኪ ንርአዮ ሕዝኻ ተግባራት የንገር እንደ ከምዛም ዝጌታ كل سنة فتك ናይ عند قالات በቃ ዝኾኑ ናስቲ ዝኾኑ ቃላት ይዘውጽ ኩሉ ግዜ እስኪ ንወዳዮ ዕልዱ ከምቲ ዝረአኹሞ እዩ ኣብ ብዙሕ ግዜ ኣብ ላይቭ ብፀርፊ ኢና ንፈልጦ ማይክ ሒዝካ ምዝራብ ምፅራፍ ኢና ንፈልጦ ያው ሕዚ እውን እናቐፀለሉ እዩ ዝርከብ እስኪ ምንም ክብል ኣይደሊ ኣብዚ ጉዳይ እዚ ኣነ ክትሪእዎ ብቻ ኢለ የምፅአዮ ሕዚ نقص العداوة ونزلنا اليوم. ونقول عسمعوا ثامتين. سمعنا يا الملس. قرأت وداد وقال جنجن تهين كل تحلو هذا. ميلنا تكرش حيزكم تفقروا تقاطعوا. كلنا نساق ولا ورقة ولا شلموا. حقاي أود سمعنا. ميلينات حزنا. كلنا نساق ورقي. وا التحساسة بقى ها اسكن ورده ما دام حكاية ماما نايغن دحر نودينا سخن سمعوا عندي خلال غد ما سمع خدفه حقني عندي خلال غد همجي حق ويلي اي والنوات اخوينا نيو يا عبايدين همتو تجزيكم همنا قدم يخونين يبتنا لهم جزي قدم بنيهم جزي بعد شيء دخا تسلو وركدين تسلو مرحلي قرشي اكل نيرو لما زين نسوي دخل ما على اي اخلي وركي بتعمي خبر نارا بتعمي خويني انت سخن اي باي بيبي همجي حقي مسمع خدفن سمعوني ولا تدي افهم ليه بين خط طويل خط قري يا اخي اما لا مليون قرشي وزعت للخن مليون بال بخرو دخن خني ومبي مليون زبال بخرو دخن نمبر مليون زبال قرش اسكا يخنم ولا لا زحاوده سمعنا يولنا زنجر كن كبيدي بيتسب مليون زلنا مبارنا تحصنا حزن قصل اسكي ما عندي كملات ودن كبورጫ ودن اي نايت فاست ተባይለ ከመላት ወዲ ዝመረጽ ቦርጫ ይሰላ አን ኸብዱ ሲሉ ከምዝ ላጋዝ መስል ብጽሕት ወርዝ መስል ወዲ ብጣዕሚ ዘጽለኒ ማወድን ቦርጭ ዘሎ ወድን ናይ ሞዳታ ይዝሕርቀኒ ዋ ፎ እንቱም ሰባት ገለገለ እዮም ዘሎ ታይት ገይሮም እኮ ጓልኩ እዮም ዓለም ቡሻዕ ንመላጣት ተመሊሳት ተመላ መላጣት ዝሓሹ እዮም ትብለናላ ናይ መላጣት ግርማ ሞገስ ብፍለጭ እንታልይዎም ገለ ማለት ይለናላ ያው ዝሮ ናይ መላጣት ግዜ ከምዝ መጻ አይጠፈአናን ሰሚዕና ቀድም ኢልና ሰሚዕና ኢና ያው ናይ መላጣት አነጋጋራይነት ናቀጸለ ቤተሰብ እስኪ ዘም መላጣት ዘለው ሜንሽን ናገበርና እናተነጋገርናሎም ናቀጽል ቤተሰብ ያው ለማዕት ነረን ፕሮግራም በዘወድ የለው ቤተሰብ እንተ ተሞችኩም ላይክ ሰብስክራይብ መግባር ከይትርሱዑ ሰላም